ሕልና፣ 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 ሕልና። ሕልና ቤለኺ፣ በየና ቤለኺ። ኣበይ ተሰዊርክና ካብ ስጋ ወፂእኪ? ኣብ ሰብ ስኢናኪ፣ ኣበይ ተሓሊምኪ? ኣብ ዓጽሚ ዶ ኣቲኺ ንደገ ወፂእኪ? ሕልና ቤለኺ፣ ሕልና ቤለኺ። ሕልና ብዘይባኺ ከንቱ እዩ ኩሉ። ሕልና ብዘይ ሓልዮትኪ ውሑድ እዩ ኩሉ። ሕልና ብዘይ ንስኺ ስሱዕ እዩ ኩሉ። ሕልና ብዘይ ባኺ ፍቕሪ ቦታ ይብሉን ርሑቕ እዩ ሰፈሩ። ፍቕሪ ቦታ ይብሉን ርሑቕ እዩ ሰፈሩ። ካብ ገይረልኩም ገይረ ሂበ ምባል ብኻ ተሪፍና፣ ብኻ ተሪፍና ክብረት ጓለይ። ናብዚ ገዛ እዚ ደኣ እንታይ ቁልሒ ዘብል ኣለኪ? እንታይ ስኢንኪ? ብኣኺ ስኣንኪ፣ ብንድሓንኩ ይስኣንኪ። እ? ኣይ ፍጡራት ገዛ እንዲኹም። እ? ኣብዚ ገዛ እዚ ትቋራርዒ? ኣንቲ ክንደይ ትሓስሚ? ምስ ህፃን ቆልዓ እዚ ክትተሃላለኺ? ኣይ። ወሊድካ ፈትን ድዩ ዝበሃል? ወሊድኪ ኣለኺ ክትፍትኒ ኢኺ እዛ ጓለይ። ደሓር እንተ ንዓና ግን ሓዊ ኣእቲኽልና ኬድኪ፣ ሓዊ። ረመጽ ኣእቲኽልና፣ ረመጽ ኣእቲኽልና፣ ረመጽ ኣእቲኽልና። ማማ፣ ማማ፣ ንኽብረት ጓለይ። ወይ ጓለይ፣ ወይ ጓለይ፣ ሰሊና፣ ሄለን፣ ኣቲ ጸበል ኣምጻለይ፣ ኣቲ ርድኣኒ። ዓንኩ። ወይ ጓለይ፣ ኣቲ እንታይ ወሪድዋ ተኾይና? ወይ ጓለይ፣ ወይ ጓለይ፣ ወይ ጓለይ። ኣቲ ጸበል ኣምጻለይ እስከ፣ ኣቲ ሄለን ጸበል ኣምጽለይ። ክብረት፣ ክብረት። እሞ ደሓን ድያ? ኣቲ ክብረት፣ ክብረት። እ? ኣቲ ክብረት ጓለይ። ማማ፣ ሕጂ ሓንቲ ሕቶ ክሓተኪ፣ ናይ ብሓቂ ንገርኒ። ውይ። ናይ ብሓቂ መልስለይ። ናይ ብሓቂ መልስለይ ማማ። ሕራይ እዛ ጓለይ ሕተትኒ፣ ዝፈልጦ ተኾይነ ደኣ ሕተትኒ። ሕጂ ናይ መወዳእታ ናይ መጨረሽታ እዩ። ቴድሮስ ወዲ ኸኣ ንጓልኪ እንተኾይነ፣ ጸግዒ ገዲፍኪ ናይ ብሓቂ ንገርኒ ማማ። ናይ ብሓቂ ንገርኒ። ናይ ብሓቂ ንገርኒ። ሕጂ ዝሓዊ ስቕ ተጥፍእዮ ማማ። ናይ ብሓቂ ንገርኒ። ናይ ብሓቂ ንገርኒ። ኣቲ ክብረት ጓለይ፣ ኣነ እሞ እንታይ ዝፈልጦ ኣለኒ? ማማ፣ ሓቂ ተዛረቢ እያ ትብለኪ ዘላ። ትፈልጥዮ ሓቂ እንዶ ንገርና። ኣቲ ሰሊና ጓለይ፣ ኣነ እሞ እንታይ ይፈልጥ? ኣነስ ይጽሕፍ ድየ የንብብ? ኣቐምጥልዮ ትብሉኒ የቐምጥ፣ ሃቢ ትብሉኒ ይህበኩም። ኣነስ እንታይ ይፈልጥ? ግደፍ ማማ። ማማ፣ ካብ ዝሓለፍክዎ ግዜ ከም ዘጣዕስኒ እባ ኣይትግበርኒ፣ ግደፍኒ እባ፣ በጃኺ፣ በጃኺ። በጃኺ እባ ጸግዒ ትውሰዲ ምስ ወድኺ፣ በጃኺ። በጃኺ ማማ፣ ሓይለይ ደኺሙኒ። ሓይለይ ደኺሙኒ፣ ሰሊና ሓፍተይ፣ ሓይለይ ደኺሙኒ። ጎረረይ ድሕነቕ ደሎ ኮይኑ ይስምዓኒ ደሎ፣ ትንፋስ ይሓጽረኒ ኣሎ ማማ፣ በጃኺ። ኣቲ ከምኡ ኢልካ ዓቕሊ ከይተጽብቢ። ክብረት። ኣቲ ሓቂ ተዛረብ በልያ። ክትኮኒ። ሓቂ ተዛረብ በልያ። ኣቲ ክብረት ጓለይ፣ ኣይትንብዒ እስኪ፣ ኣባይኪ ንባዕ። እዚ ኩሉስ ንዓኺ፣ ኣንቲ ገባሪት ጽቡቕ። ዋይ ጓለይ፣ ዋይ ጓለይ፣ ዋይ ጓለይ፣ ዋይ ጓለይ። እስኪ ኣይትንብዒ፣ ኣይትንብዒ። ኣባይኪ ንባዕ። ወይ። ጸሃይቱ፣ ጸሃይቱ፣ ብጀካ ነገር ምስዋርሲ ካልእ ኣመል ደለክን? ወይ። ኣንትን ኣኺልክን፣ ኣይኣረክን ኣይበልየልክን። ለምለም፣ ስቕ በላ፣ ተሰተራ፣ ስቕ በላ። እ? ደርሆስ በርምዑት ደቃ ትጻወት ዝብለኩ ከምዚ ናትክን እዩ። ደቅኽን ነንሕድሕዶም እንዳተበላልዑ ስቕ ትብላ። ዋ፣ ትፈልጦ ተዛረባ እያ ትብለክን ዘላ እዛ ቆልዓ። እንታይ ገድሽክን? እንታይ ገድሽክን? ኣብ ገዛና እባ ምዕእቲና። ውያ ትበጃኽን። ሕጂ ግዜ ይኮነን። ዋ። እዚ ኩሉ ከዓ ብሰንኪ እዩ። ብሰንኪ መን እዩ ዝበልክ እንተ? ወይ ኣቲ ማማ ዝበልኩ ይብለይን። ሱቕ በል እስኺ፣ ኣፍካ ሓዚ። ሓራ ይብል። እወ፣ ስቕ ምባል ሓይሽ። ከምዘይረኣኻ፣ ከምዘይሰማዕካ፣ ስቕ፣ ስቕ። እንታይ መጺእኒ እየ ስቕ ዝብል? ደቀይ እዮም ደቂ ሓሙተይ መዓረይ። ዓሻ ሰበይቲ ሲ ወዲ ሓሙታ ዘይወዳ መስላ ድብሎ ከምዚ ናትክን ኮይ። ደቀይ እዮም፣ ደቀይ፣ ደቀይ፣ ደቀይ። ኦፍ፣ ስቕ ክንበል ዋይ። ለምለም፣ ናይ ወላዲት ግበራ። ንዕነ ነልዕላ እንዶ ግዳ፣ ንዕነ ነልዕላ። እዋይ፣ እዋይ፣ እዋይ ጓለይ፣ እዋይ ጓለይ፣ እዋይ ጓለይ፣ እዋይ ጓለይ። ኣቲ እዚ ኩሉስ ንዓኺ? ወይ። በላ ኸላ፣ ምስ መጻኻ፣ ካብዚ መገሻስ ጠቒምካ። ካብ መስተ፣ ካብ ሰልዲ ምልማን፣ ካብ ኩሉ ኣሪፍካ ቀንያ። ዋ፣ ቢንያም ከኣ ትዋራ ዘለኻ፣ እስኻሲ ብዛዕባ ገንዘብ እንታይ ያዛርበካ? ከማይ ከማንያ እንዲኻ። ኣልሜኖ በዓል ወዲ ዓንዶም ዓርከይ ከምኡ ተተዛረቡስ ሓራ ኢዶም ፍቱሕ። ዋ። ዓባይ ኮና ይዛረብ። ወዲ ዓንዶም ትብል፣ እንታይ ወዲ ዓንዶም ምኽፋል እንታይ ጽቡቕ ሂብዎ እዩ? ምስ ኣሕዋቱን ስድርኡን ፋሕፋሕ ኢሉ ዘሎ። ግን ከኣ ዋላ ንሕና ከኣ ተጋጊና ኢና። ዋ፣ ንሕና እንታይ ደይገበርና? ዋ። ንሕና ዶ ገዲድና ንቤቲ ገንዘብ ሃባ ኢልናዮ? ቀደም ባዕሉ ኣብ መሬት ወዲቓ ከላ ቁሊሕ ኢልዋ ደይፈልጥ፣ ሕጂ ግን ሰብ ኮይና ኣብ ላዕሊ ምስ ደየበት ደድሕሪኣ ዞኽዞኽ ይብል ኣሎ። ንዓባይ ኮና ይዛረብ፣ ኣዕሩኽቲ ኢና ንሕና፣ ክንዛረብ ግበአና እዩ። ንሕና ግን ናይ ነብስና ጥራይ ኢና ንሓስብ ነይርና። ብዛዕባ መስተና፣ ብዛዕባ ምዝንጋዕና እንተደይ ኮይኑ፣ ከኽፍኣልካ ኣለዎ፣ ከምዚ ክትገብር ኣለካ፣ ከምዚ ኩን ኣይበልናዮ። ክንብሎ ግን ግበአና እዩ። ቢንያም ዓርኪ ንዓን ክንብሎ ግበኣና ገለ። ካብ መዓስ እሞ ቴዲ ዝሰምዐ ኮይኑ? ደሓር ከኣ ኣብ ገንዘቡ ከም ድሌቱ። ተተዛሪብና ኢኻ፣ ትፈልጦ ኢኻ፣ ኩር ኣብዛ ኣፍንጩ እያ። ለካ ከምኡ እንታይ ጽቡቕ ሂብዎ ብገደል ሸላው ኣቢልዎ ኣሎ ምሽክናይ። እሞ ንሕና በዚ ዝገበሮ ጉዳይሲ ከመይ ጌርና ኢና እሞ ተሓተቲ ትኸውን? ንሕና ተሓተቲ ክንከውን ኣይንኽእልን። እሱ ሓደ ዝሓስብ ሰብ እዩ፣ ድሌቱ ውሳነ ከኣ ባዕሉ እዩ ዝገብር። ኣታ ሳሚ፣ ዋ፣ ኣዕሩኽቲ እንዲና። ስድርኡ ጸሉና ቀዳማይ ነገር። ምስኦም ኮይኑ ገንዘብ ሓፍቱ በሊዑ ወዲእዎ ብሉና። ኣይድበሃልን ከምዚ ኸ? እሱ ደኣ ጽቡቕ ኣለኻ እንዶ፣ እሱ ደኣ ኣይተርፍን እኮ። ግን ኣነ ድገርመኒ ሲ፣ ነዛ ሓፍቱ ሲ፣ ገንዘባን ገለመላን በሊዑ ወዲእዋ እዩ፣ ኩሉ ነገር እዩ መጅሊጥዋ። ሕጂ ከኣስ ብጋር ነብሲ መኻኒ ክበልዓ ሓስብ ኣሎ ማለት እዩ። ኣታ እሱ ደኣ ስቕ ኢሉ ሓንቲ ይገብርኒ፣ ከምኡ ይብጽሖ እንድዮም፣ ስቕ ኢሉ ንኣፉ እዩ ዝዛረብ ዘሎ። ኣታ ወዲ፣ እንታይ እሞ ክብለካ፣ እታ ክብረት ሓፍቱ ሲ፣ ግደፎ እሞ እዚ ገንዘብ በሽበሽ ገለመለ፣ ነዛ ኢዳ ቆሪጻ ክትህቦ እኮ እያ ድሕር ደይትብል። እሱ ቁሩብ ነዚ ገንዘብ ኣይትብል? ጸጊቡ ከምኡ እዩ፣ እታ ተደይብልካ ከምኡ እዩ፣ እታ ተረኺብካያ ከምኡ እዩ። እንድዒ በጃኻ ኢለካ። እንታይ ደኣ ከደ ዶንጊ ደውለሉ እባ? ኣንተ ወይ ብዓጊ ከሎ እዩ ተቐቢሉ። እሞ። ኣይተሰእኪ እኮ። እንታይ ካዛርብ ኣለኻ? ክሳብ ሕጂ ወላ ሓደ ነገር ከም ዘይተፈጥረስ በቃ ጥንቅልዒት ምድቃስ ይረኣይ ኣሎ። እቲ ኣይኮነን፣ ናይ ጥዕና ኣይኮነን ዝዓርፍ። ለቕዋ እኮ ነዊሕ ሰዓት ይድቅስ። ለቕዋ ይስንግል ምሽክና። ወዲ ዓንደማም ከም ቀደም ይኮነን ዘሎ። ነገራት ንዓይ ኩሉ እዩ፣ እንድዒ ኩሉ እዩ ተሓዋዊሱ ዘሎ። ደሓን፣ ደሓን። ንስኻ ጥራይ ሕጂ ስኢልካ ግጥም ጥራይ ትብል፣ ከም ቀደም ኣይኮነን እዚ ህይወት ስኢልካ መስተ ስትየኒ፣ ሰልዲ ሃበኒ ገለ ከምኡ ዝበሃል የለ። ኣይትመጽእ። ኣታ ንዓስኻ ከምኡ ትበለኒ፣ ኣይትድገማ እዛ ዘረባ። ኣይትመጽእ፣ ነገር ከይተምጽእ። ህይወት ተቐይሩ እዩ፣ ሲስተም ተቐይሩ እዩ። ኣነ ከይተቐየርኩ? እንዴ፣ ኣይፈጥም ኣነ። ሕጂ ነግረካ ኣለኹ ኣነ። ዛረበና ደሊኻ ኣብ ሕጂ እየ ክርእየካ። ወዲ ዓንዶም ዓርከይ ክስታይ ዶ ገለ ፈጋዕ ካብ ደቃይ ኣዊታት የለ። ንዓይ ደኣ ሕቤኒ እኮ እየ። ንዓኻ እኮ ብዙሕ ገጽ ዘይህበካ። ኣነ ቁሩብ ትርር ብሎ ኮይነ። ኣይ ቢንያም፣ መቸም ከማይ ኢልካ ኣለኻ። በሉ እስኪ ከይደ ውጽእ ኢለ ክመጽእ። ዋይ፣ ከመይ እዩ ዝኸውን ዘሎ? ሎሚ ድዮም ክመጹ እቶም ሽማግለታት ናይቲ ሃራሚ? እወ፣ ሎሚ እንታይ ከም ዝኸውን ክንሪኦ ኢና። ዋይ፣ ድዒ፣ ምስምማዕ እዩ ጽቡቕ። እንታይ ደኣ፣ ነየናይ ግዜ ኢኸ? ድሓር ከኣ ሓደጋ እኮ ኮነ ኢልካ ትገብሮ ኣይኮነን። እምበርከ፣ ዓንዶም ሓወይ እኮ እዩ ባዕሉ ኣትይዎ ኢሉ ሓደ መስካሪ። ወይ። ኣይ ሓንጎል እንዲ ተናዊጹ በዚ ስሱዕ ቆልዓ እዚ። ኣንታ እቲ ናይተን ለምለም እዩ እምበር። እንታይ እየን ዝኾና ዘለዋ? እንታይ እዩ ወሪድወን? ዋ፣ ንዝሃበካ ንዝወረደካሲ ተመስገን ኢልካ ተተቐበልካዮ እምበር እንታይ ማለት እዩ? ኣንቲ እቲ ቆልዓ ተቖጻጺርዋ እዩ ርእሳ። ብጀካ ንሱ ዝበሎስ ካልእ ዘይትሰምዕ። ክብረትን ኣልማዝን ከ እንታይ ይብላ? ክብረት ደኣ ከም ስማ ክብረት እንድያ ኣንቲ። ካሕሳ ናይ ኣቦና ኣይንበልዕን ኢና። እዚ ኮነ ኢልካ ብፍላጥ ዝተገብረ ኣይኮነን ትብል ኣላ። ኣልማዝ እውን ዳርጋ ከምኡ እያ ትብል ዘላ። ሓቀን፣ እዝጊ ዛረበን ዘን ደቀይ ለባማት እንድየን። ለባማት እየን ዘን ደቀይ። ጽቡቕ ገበራ፣ እንታይ ደኣ? በሉ እስከ ኺዱ ደሓን፣ ብሩኽ መዓልቲ ግበሮ። ኣሜን፣ ኣሜን፣ ኣሜን። እወ፣ እቲ ስምምዕ ደኣ ኣብሉ። እወ። ግዲ። መገዲ የማን ከኣ ኣምራሕኩም። ኣሜን፣ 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 ኣሜን። እወ። ከይና በል እስኪ። ጸላኢኹም ይኸይድ። ዝኾነ ክዘራረቡ እንድሕር ፈቲኖም ሓሳብ ክግለጽ እዩ። ስቕ ከይትብል። ፋንዋ። እሞ ሕራይ፣ ናብ ዘምጻና ጉዳይ ክንኣቱ። ጽቡቕ። እዚ ኣጋጢሙ ዘሎ ሓዘን ናይ ብሓቂ ዘሕዝን እዩ። እሞ ኸኣ ኣብቲ ዝፈትዎን ዘኽብሮን ዓንዶም ዓርከይ ምዃኑ። እዚ ቆልዓ እዚ ወደይ ኢለ ዘይኮንኩ፣ ናይ ብሓቂ ህዱእ ቆልዓ እዩ። ከምዞም ሰታያትን መዕገርገርትን እውን ኣይኮነን። ግን ሓደጋ ከኣ ኣጋጢሙ። ንሕማቕ መዓልቲ የለኹልክን በላ እንድዩ። ሓደጋ ኣጋጢሙ ከኣ ሸለል ኣይበሃልን እዩ። ስለዚ ንሕና በቲ ዘጋጠመ ሓደጋ ጉጉያት ምዃንናን ክንዕረቕ ድልዋት ምዃንናን ዝበልኩምና ክንሰምዕ ኢና መጺእና ዘለና። ጽቡቕ ኣለኻ ግርማይ። እዚ ገዛ ተጎዲኡ እዩ። ከቢድ ሓዘን እዩ ጓኒፍዎ። ሕጂ ኸኣ ከይድካ ከይድካ መዕረፊኡ ዕርቂ እዩ። ንሕና እውን ዕርቂ ኢና ንደሊ። እሂ ለምለም። ሃይደ። እሞ ብኸመይ ዓይነት ኣገባብ ዕርቂ እባ በሊ። ስቕ ኢልኪ ዲኺ እወ ትብሊ? ኣነ ዶ ክዛረብ? ተዛረብ ሕራይ። እወ፣ ኣነ ብሓቂ ዝፈትዎን ኣላዪ ሓወይ እየ ስኢነ። እንተኾነ፣ እዚ ሓደጋ እዚ ንዓና ንስድራ ቤት ከቢድ ሓዘን እዩ። ግን ባህሊ ኸኣ ኣለና። ሓወቦይ፣ ኣብዚ እኮ ብባህሊ ወዲ ባህሊ ክንዛረብ ኣይኮናን ተኣኻኺብና። ኣይትኹለፈኒ። እወ፣ ሕጂ እውን እንተኾነ ክቡር ባህሊ ኣለና። ሞት ከኣ ጽሑፍቶ ፈጣሪ እዩ። ዓንዶም ሓወይ ንሳ ኮይና ጽሑፍቱ። ሓወቦይ፣ እንታይ ኢኻ በይንኻ ወሳኒ ክትከውን ትደሊ? ኣብዚ ጉዳይ እዚ ቀንዲ ተሃስያ ዘላ እኮ። ዋ፣ ቴድሮስ። ሓንሳብ እንዶ ጽንሕ ዛርብኒ። ኣብዚ ጉዳይ እዚ ቀንዲ ተሃስያ ዘላ እኮ ኣደይ ወላዲት እያ። ኣነ ኸኣ ውላዱ እየ። እንታይ ኢኻ ክትጓንየኒ ትደሊ? ቴድሮስ፣ መወዳእትኡ እኮ ኣብ ቤተሰብ እዩ ዝወድቕ። ክልተ ቤተሰብ ተኣኪብና ዘለና ኸኣ ዝሓሸ ሓሳብ ከነምጽእ እዩ። ኣይምልከተኩምን እንተልካና ግን ጸገም የለን። እንታይ ኮይኑ ዘይምልከተና? ዋ፣ ናቱ እንዶ ግደፍዎ ንቐጽል። እንታይ ማለት እዩ ናቱ እንዶ ግደፍዎ? እንታይ ክትብል ደሊኺ? ዋ። ንዓይ ዘይምልከተኒ ድዩ ኮይኑ? ዋ። ሓንሳብ እንዶ ዕግርግር ግደፉ። ለምለም ከ እንታይ ትብል? ኣንታ፣ እንታይ ወሪድካ ታስኻ? ደይትገድፈና? ኣፉ እኮ ጌርካና። እንታይ ኢና ጌርናካ? ወይለ። እሂ ለምለም፣ እንታይ ሓሳብኪ? ዋ፣ ኣነ እሞ እንታይ ክብል እየ? እቲ ዝኸውን ተላዚብኩም ግበርዎ። እቲ ዝኸውን እኮ ምስ ሃራም ተዘራሪብና ወዲእና ኢና። ናበይ ኢኹም ሕጂ ንድሕሪት ትመልሱና? እንታይ ኢልኩም ተዘራሪብኩም? ዋ። ዋሃየ ንገረኒ። እንታይ ኢኹም ተዘራሪብኩም ዝሓወይ? እወ፣ 1.2 ሚልዮን ትኸፍል ንዕረቕ ኢሉኒ ኣሎ። በስመ ኣብ ወወልድ ወመንፈስ ቅዱስ። እንታይ ትብል ዘሎ ኣንታ? ለምለም፣ እዚ ሓሳብ ናትኪ ድዩ ዋላ ናይ ቴድሮስ ጥራይ? ኣነ እሞ እንታይ ይፈልጥ? ከምዚ ክንገብር ኢና፣ ከምዚ ሓይሽ ኢልኒ። ሕራይ ኢለዮ። ኣይ፣ ጾታ ትበሃል ኣታ እዚ። ንስኺ ሕጂ ዓውዓው ኣይትበሊ፣ ኣነ ሓቲተ እየ። ሞሴ፣ ኣነ እውን እኮ ሓቲተ እየ። ፈለማ ከሰንብዳ ከምኡ ዝበለ እዩ መሲሉኒ። ባባ እንታይ ኢኻ ትገብር ዘለኻ ምስ በልክዎ ግን፣ ኣልማዝ ጓለይ ብዛዕባ እዛ ሰበይቲ እዚኣ ከይትዛረብ። እዛ ጠላም ዝበልዓትሉ ጻሕሊ ትሰብር፣ ምስዚኣ ዝተረፈ ዕድመይ ክሓልፎ ኣይደልይን እየ። ንዕኡ እውን ከንጠልጥሎ የብላን። ስለዚ በጃኻ ሙሴ ሓወይ፣ ንዓኻ ስለ ዘኽብረካ ክሰምዓካ ክእል እዩ። ኣብዚ ዕድመ እዚ ክፈላለዩ ሕሰቦ እሞ። ዋእ፣ እቲ ምፍልላይ ይኹን እቲ ቤት ፍርዲ ብስድራ ቤት ፋሕፋሕ ኩሉ ጸሊእናዮ ኣለና። ክሰምዓካ ክእል እዩ ኣረዳኢ። ንዑ ኸኣ ንጭቕጭቖ ከም ቀደምና። ኣልማዝ፣ በቲ ሓደ ወገን ሓቁ እዩ። እሞ እንታይ ክንገብር? ውላድካ ንዓበደ ዶ ስቕ ኢልካ ደድሕሪኡ ትዓቢ ዲኻ? ዋ፣ ኣንታ ሙሴ፣ እሞ ንሳ ደኣ እኮ ተዘራሪኽናሉ ነዚ ሓደ ወደይ እያ ትብለና ደላ። እንታይ ክንብላ? እሞ ውላድካ ንዓበደ፣ እሞ ኸኣ እናሰረቐ? እንታይ ክንገብር? ኣደ ክብረት እኮ ነገር ፈሪሓ እያ እምበር፣ ቆራቢት ሰጋዲት ከምኡ ክትገብር? ኣንታ ሙሴ ሓወይ፣ እሞ እሳ ተተማእከለና ዶ ከምዚ ምኾንና? ንዓ ግዳ ግዳ በጃኻ፣ ነዚኦም ኣዝሕሎም። ኪዲ፣ ኪዲ። እዛ ጉዳይ ቀልጢፍካ ህድኣያ። ኪዲ፣ ኪዲ። ክጽበየካ እየ። ሕራይ። ተቐቢልክዮ? ኣብ ሓሳቡ ርዒምኪ? እንታይ ኢኻ ተዋጥራ? ውላዳ ደይኮንኩን ሓሳበይ ክትሰምዕ የብላን? ኣንታ ግደፈና ንስኻ። ስቕ እስከ በል። እዋእ። ንሓወይስ ዋጋ ዕዳጋ ኣእቲኽያ? እሞ ሓወይ ደኣ ሕጂ እንድዩ ዝመተ? ክልተ ሞት ሞይቱ። ሓወቦይ ጽንሕ እሞ። ጽንሕ ሓወይ፣ ሕዚ ዝብል እስኪ። ዋይ ዓንዶም ሓወይ። ማማ። ክልተ ሞት። እዚ ጉዳይ እዚሲ ክልቴኹም ተዘራሪብኩም ወዲእኹሞ? ንዓና ከይምልከተናን እዩ? ደቂ ዓንዶም ደይኮናን? ዋ እንታይ ዘረባ እዩ እዚ? ኣንታ እሞ እንታይ ደኣ ስቕ ስቕ ኢልና ደኣ? ጉዳይና ንግበር እምበረ። ዝወደይ፣ እንታይ ትብሎ ኣለካ እስኻ? እስከ ሓሳብካ ሃበና። እወ፣ እዚ ወሪዱ ዘሎ ሓዘን ከቢድ ምዃኑን ከም ተሰማዓንን ንቴድሮስ ነጊረዮ እየ። ብዙሕ ግዜ እውን ኣብዚ ሓዘን እንዳተመላለስኩ ክረዳድኦ ፈቲነ። እንተኾነ ቴድሮስ ሓይሊ ስለ ዝጥቀም ካልእ ነገር ከይስዕብ ኢለ እግረይ የሕጺረ። ሕጽር ወ። ሕጽር፣ እንታይ ዘይሕጽር ኣለካ? ክብረት ሓፍተይ፣ ኣነ እኮ ነጊረዮ እየ። ሽማግለ ክመጹ እዮም፣ ሕማቕ ከይትዛረብ ኢለዮ፣ ግን ኣይሰምዕን እዩ። እንታይ ኢና እሞ ክንገብሮ? ሕጂስ በዚሑ። ከምዚ ዓይነት ስስዐ ኣሎ? 1.2 ሚልዮን? ቧ! እንተኾነ፣ እዚ ቴድሮስ ሓቲትኒ ዘሎ መጠን ገንዘብ ልዕሊ ዓቕመይ ስለ ዝኾነ። ሰናይ ፍቓድኩም እንተኾይኑስ፣ ኣነ ዶ ሓንሳብ ክዛረብ? ዛረብ፣ ኮፍ በል እዛ ጓለይ፣ ኮፍ በሊ። እንታይ ኢኻ ክትብል ዘለኻ? ግን ከምቲ ሓወቦይ ዝበሎ፣ ክቡር ባህሊ ኣለኒ። ክብረት ጓለይ፣ ሓሳብ ተልይኪ ተዛረቢ። ኣብ ውሽጥኺ ኣይትዕቆርዮ። ሓቁ እዩ ተዛረቢ ክብረት። ዝኣጎለ ነገር ግናይ እዩ። ሓሳብ ክብ ከብድኺ ኣይተእጉልዮ እዛ ጓለይ። ኣተንፍስዮ። ኣውጽዮ። ኣነ ክብሎ ዝደሊ፣ ኣቦና ብዋጋ ገንዘብ ዝግመት ኣይኮነን። እዚ ሓደጋ እዩ፣ ሓደጋ ከዓ ወዝቢ እዩ። እዚ ሓውና ከዓ ኣብዚ ገዛ እዚ ልዕሊ ዝኾነ ሰብ ካባና ንላዕሊ ሓዚኑ እዩ፣ ተመላሊሱ እዩ። ናቱ ምስክር ከዓ ኣነ ኣለኹ፣ ኩላና ከዓ ርኢናዮ ኢና። እንታይ ክትብሊ ኢኺ ትደሊ ዘለኺ? ልዕሊ ውላዱስ እሱ ሓዚኑሉ ድዩ ዘረባኺ? ቴዲ፣ ኣፍካ ኣክብ። ስቕ በሊ እቲ ስኺ። እምበርከ ኣቦና ስለ ዝመተስ ጋር ነብሲ ንኽንበልዕ ንስኻ ጥራይ ኢኻ ትውስኖ? ኣዲኡ ኸኣ እባ ኣላ ምስኡ። ሰመረ ግደፉኒ እባ በጃኹም። ግደፉኒ ሰመረ ካልኣይ ይኣኽለኒ። ማማ፣ እሞ ገንዘብ እንተኾይኑ ድሌትኩም፣ እቲ ገንዘብ እሱ ዝኸፍለኩም፣ ኣነ ተቐሊተ ከፍለኩም። ከምኡ ትበሊ ክብረት ሓፍተይ። እዚ ገንዘብ እንድሕር ተወሲኑለይ፣ እስኺ ደይኮንኪ ቅለቱኒ ኢልኪ ትኸፍልዮ፣ ኣነ እየ ቅለቱኒ ኢለ ዝኸፍሎ። ኖ፣ ኖ። እንተ ንዓኺ ግን ዕድመ ጥዕናን ይሃብኪ። ኣሜን፣ ኣሜን። ተስእ፣ ተስእ፣ ተስእ። ይኣኽለካ። ንስኻ ዝገበርካዮ እኹል እዩ። ሕጂ እውን ነጊረኩም ኣለኹ። ኣነ እየ ዝኸፍለኩም፣ ይኣኽለኩም፣ ወዲኤ ኣለኹ። ክብረት ሓፍተይ ኣይትንብዒ እንዶ፣ ጸላኢኺ እምባዕ። ንሕና እውን እኮ ኣባላት እዚ ስድራ ኢና። ንሕና ዘይኣመናሉ ነገር ከኣ ዝኸውን ነገር የለን። እንታይ ኢኻ ትብል ዘለኻ እስኻ? እንታይ ገንዘበይ ከይትህበኒ ኢኻ ዕጥይጥይ ትብል ዘለኻ ዋላ እንታይ? እንታይ ክውድእ ደኣ እታ ክብረት እምበር ኣይንቕበልን ኢና ዶ ገለ ትብል ኣላ? ዋስ እስኻ ኸ እስከ? እንታይ ኣምሲለ ደኣ ክምሕሮ? ከይፈተወ ከፍሎ። ሰሚዕካ ኣለኻ? ብዛዕባ ጋር ነብሲ ተልዕል። እንታይ ኢኻ ትብል ዘለኻ? ንክብረት ሓፍትኻ ኩሉ እቲ ንፈልጦ ምስጢር ክነግራ እየ። ሰሚዕካ ኣለኻ? ወይለ፣ ሕራይ በል ደሓን ብሓደ ኣለና። እዛ ዝብለካ እያ። እዚ ጋር ነብሲ ንዓይ እውን ይምልከተኒ እዩ። ዓንዶም ኣቦይ እዩ። እቲ ጋር ነብሲ ዝደሊ ከኣኒ ምቅሊቱ ይውሰድ። ንሕና ጋር ነብሲ ኣይንደልን ኢና። ኣቦና ከኣ ነኽብሮን ነፍቅሮን ኢና። ኣብ ዋጋ ዕዳጋ ነእትወሉ ኣይኮናን። ክብረት ሓፍተይ፣ ኣነ ኸኣ ካብተን ዘለዋኒ ደሞዝ ተለቂሐ ከካፍለኪ እየ። ኣጆኺ። ኣብ ከምኡ ኣይንበጽሕን ኢና። እዚ ጉዳይ እዚ ቴዎድሮስ ዝውድኦ ጉዳይ ኣይኮነን። ሽማግለታት ጥራይ ግዜ ሃቡና። እንታይ ዝኸውን ግዜ? ንዓኻ ሰሚዕናካን ኢና ቴድሮስ። የሕዋትካ ኸኣ ሓሳበን ከፍስሳ ግዜ ንሃበን። ቴድሮስ፣ እዚ ጉዳይ ብኣኻ ጥራሕ ኣይውሰንን እዩ። ወረ ንስኻ እንታይ ገባሪ ኢኻ? ለምለም ከኣ፣ እዚ ቆልዓ ሒዝኪ እዩ ዝጸድፍ ዘሎ። ኣንቲ ካብ እዝግስ እምበር ቆራቢትን ሰጋዲትን ኢኺ። እዋይ! ሓቁ እዩ። ነቦይ እንድሕር ብዋጋ ገንዘብ ትትምንዎ ኮይንኩም፣ እዚ ገንዘብ ኣውጺእኩሞ ዘለኹም ይውሕዶ እዩ። ቁሩብ ከማን፣ ቁሩብ ካብዛ ንእሽተይ ሓፍትኻ ዝበለትካ ኣይትመሃርን? ሓንሳብ እሞ፣ ሓንሳብ እዞም ኣሕዋተይ። ቴድሮስ፣ እስከ ቁሩብ መንፈስ ቅዱስ ዕሰልካ። ገንዘብ እኮ ውሕስነት ህይወት ኮይኑ ኣይፈልጥን እዩ። እንታይ ክንዲ ዝኸውን ሃረምረም? ኣቦኻ እኮ ክምለስ ኢሉ እዩ ወጺኡ። እቲ ዝኾነ ግን ርኢናዮ። ስለምንታይ ናብ ኩሉ ዓበድበድ ንኣቱ ዘለና? ንሕና እውን ንሕጂ እምበር ንደሓር እኮ ኣምላኽ ሒዝልና ዘሎ። ስምዓዮም ቴድሮስ ወደይ፣ በጃኻ መላእኽቲ ይስምዑኻ፣ ስምዓዮም ዝወደይ። ሕራይ በቃ ይኹን ይኹን፣ በቃ ኣነ ካብዚ ጉዳይ ኢደይ ኣውፂኤ ኣለኹ። ካብዚ ጉዳይ ኢደይ ኣውፂኤ ጥራይ ዘይኮነ፣ ጋር ነብሲ ከም ዘይንቕበል እውን እመን። ኣቦና ብገንዘብ ኣይትመንዩ ንብለካ ኣለና። ኣንታ ሕራይ እኮ እብለኪ ኣለኹ እሞ እንታይ ደው ክተዋጣውጡለይ? ማማ። ኣላ፣ ኣነ ደኣ ካብ ፍቓድ ደቀይ ኣይወፅእን እየ። ዝበልኩሞ ይኹን። በሉ ንሕና ኸኣ ጋር ኣይንቕበልን ኢና። ገንዘብ ምቕባል ማለት ሓራም እዩ። ንስኻ ኸኣ ክትህብትም እንተደሊኻ ርሂጽካ ሃብትም። እዋ፣ ሰመረ፣ ዓባ ህድእ በል። ምስ ወዳእና ንድሕሪት ክንምለስ። ደሓን፣ ደሓን። ሕጂ ጥራሕ እዞም ኣሕዋተይ እንቋዕ ከምዚ ኢልና ብሰላም ወዓልና እሞኒ። እወ፣ እንቋዕ ናብዚ በቓዕና እምበሪ። እወ። ንሕና ኸኣ ንሓተኩም ነገር የብልናን፣ ነጻ ኢልናኩም ኣለና። ገለስ በሉና ደኣ። እቲ ዕርቂ ሙሉእ ዕርቂ ክኾነልናን ኩልና ልብና ክቐስነልናሲ ገለ እባ በሉና። ኣይፋልኩምን። ፍቕሪ ሕሸና፣ ፍቕሪ ዓቢ። ወሰዓብ ምስሉ ገለ የቐንየልና። የቐንየለይ፣ ብጣዕሚ የቐንየለይ። ክብረት ይሃበለይ። ኣነ ኸኣ ከም ቴድሮስ ካልኣይ ሓው ኮይነ ነዚ ገዛ ዝከኣለኒ ክገብር፣ ካብዚ ገዛ ከይፍለ ኸኣ ቃል ይኣቱ። ክብረት ይሃብካ። ሰሊና ጓለይ፣ ምሳሕ። ኣታ ኣብ እንዳ ጸኒሕና ይኣክል፣ እንታይ? ሓላፊቶ ከይለኸፍኩም ኣይትኸዱ። እቲ ደላላይ ከኣ ደዊሉ ገለ ከፈራርሓኒ ፈቲኑ። እንታይ እንዳበለ? ነዚ ነቦኻ ሃሪሙ ዘሎ ሰብ ገንዘብ እንዳበልካ ተሸግሮ ኣለኻ። እንተዘየቋሪጽካዮ፣ እቲ ገዛ ናይ ክብረት ምዃኑ ክነግር እየ፣ ምስክር እየ ገለ እዩ ዝብል። ናይ ክብረት? ኖ፣ ኖ፣ ማለተይሲ፣ ከምኡ ናይ ነገር ደላላይ ገለ ናይ ክብረት መሲልዎ ክኸውን፣ ከምኡ እዮም ደይ ከጻርዩ እዮም ዝውዕሉ። እሞ እንታይ እትዮ መንጎ ኣሕዋት? እሱ እንዲ ገሪሙኒ። ስኢልካ ለቑመጽመጽ ከይተርፍ። ድሒረ ከም ዘረጋገጽክዎ ግና፣ ነታ ሰይቲ ተሃራሚ ቀረባ ቤተሰባ እዩ። ንስኻ ኸኣ ዘረባ ሰብ እንዲኻ ዘይሰምዕ ኮንካ። እዚ ናይ ቤተሰብ ጉዳይ እዩ። ብቤተሰብ እዩ ዝፍታሕ። በይንኻ ትገብሮ ነገር ኣይኮነን። ደሓር ከኣስ በዚ ሎሚ ጋር ነብሲ ሕተት 1.2 ሚልዮን? ዋ፣ ሓጢኣት እኮ እዩ። እስከ፣ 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 ኣፍኪ፣ ሓጢኣት እኮ ኢኻ ትብለኒ። ብሰንኪ እኮ እዚ ኩሉ ሓጢኣት ደኣ ትብሎ ኣለኹ። ዋ፣ ብሰንኪ ከይትበለኒ። እወ፣ ብሰንኪ መን ድዩ? ኣነ ገዲደ ዝወሰድክዎ ገንዘብ ኣለኒ ድዩ ካባኻ? ወድኻ ከዕብየሉ እኮ ኢኻ ትበለኒ። ትፈልጥ ዲኻ? ኣብቲ ዘለዎ ሃገር ክሳብ ክንደይ ገንዘብ ከም ዘጥፍእ ንትምህርቲ? ላ ተጠዊኹ፣ ተጠዊኹ ናብኣ ከም ትመጽእ ደኣ ፍሉጥ እንድዩ። ወረ ሕጂ ዘኪርካኒ ኣለኻ? ኣኺሉ ኣሎ እቲ ናይ ትምህርቱ ኸኣ። እሞ እንታይ? ንስኻ ክትከፍሎ ገለ ከይትብልኒ። መን ደኣ ከፍሎ? ዋቲ ቤቲ እንታይ ደኣ ገይረኪ? ዋቲ ከተጸልልኒ እንዲኺ ተበጊስኪ። ዋቲ እንታይ ገይረኪ? ብዛ ኣስመራ ክልተ ግዜ ክረአ? እሞ ብሰንክኺ ትበለኒ። ብሰንክኺ ኣይትበለኒ። ምሳይ ክትዛረብ ከለኻ ሓሲብካ ተዛረብ። ምኽንያቱ ጽባሕ ንግሆ ዝገብሮም ነገራት ንዘለኣለም ከጉዩኻ ክነብሩ እዮም። እንታይ ክትገብሪ? እንታይ ከተፈራርሕኒ? ደሓን ዝገብሮ ደኣ ባዕለይ ኣለኒ። እንታይ ክትገብሪ? እዋ፣ እንተ ፈትነኒ እንደሞ። እዋ። ንስኺ ደኣ ዝኣመንክዮ ነገር ኣለኪ። ገለ ነገርሲ ዝኣመንክዮ ኣለኪ። እቲ ትማሊ ከተንብዓኒ ከለኻ፣ ሎሚ ሰብ ከም ዝኾንክ ዝክሮ ነይሩካ። ኣሃ። ስለዚስ ሕነይ ክብልዕለይ ትፈትዪ ዘለኺ ማለት እዩ። ኣይበልኩን። ምሳይ ክትዛረብ ከለኻ ግን ሓሲብካ ተዛረብ እብለካ ኣለኹ። እዋ። እውይ። እወ ኣነ ቴድሮስ። እውይ። ንስኺሲ የእዳውኪ እንዳወጣወጥኪ ክተፈራርሕኒ ጀሚርኪ። ዝወደቐ ገረብ እንዲ ኮይነ። ስማዕ እሞ ቴድሮስ ሓወይ፣ ንስኻ ነብስኻ ኣይተታልል፣ ንዓይ ከኣ ኣይትደፋፍኣኒ በጃኻ። ንምንታይ ክደፋፍኣካ ማለት እዩ? ሓሲኻ ክትምስክር? ኣታ ወዲ ተጠንቀቕ፣ ኣነ ይሕሱኒ። ደሓን ዝበል መንገዲ ዘረባ ግደፎ እሞ ኣብቲ ቁም ነገር ዘረባና ክንኣቱ። ስማዕኒ ቴድሮስ፣ ንስኻ ሓውና ኢኻ። ክብረት ከኣ ልክዕ ከማኻ ሓፍትና እያ። እቲ ሓደ ካብቲ ሓደ ኣብሊጽና ንርእየሉ ዋላ ሓንቲ ምኽንያት የብልናን። እቲ ሓቂ ግን ናበይ ኢኻ ከተብላ? ኣታ ደይ ትገድፉለይ። ነዚ ክትብሉ ዲኹም ጸዊዕኹም ዘለኹም ዋላ ካልእ ጉዳይ ኣለኩም? ካብዚ ዓቢ ጉዳይ ኣለና ድዩ? ክንሕግዘካ እኮ ኢና ንብለካ ዘለና፣ ተረዲእካ? እወ፣ ነዚ ወሪድና ዘሎ ሽግር ተሓጋጊዝናዮ ንፍትሓዮ ኢና ንብለካ ዘለና። ንስኻ ግን ከም ጓና ነቲ ዝረኣኹን ዝሰማዕኹን ክሓደኩ ኢኻ ትብለኒ ዘለኻ። ኣነስ ክሕሱ ነዚ እሞ በፍጽም ኣይውዕሎን እየ። ኣታ ሓወይ፣ ኣነ መሰረቱ ናትካ ሓገዝ ኣየድልየንን እንድዩ። እንታይ ትፈልጦ ሓቂ ዶ ከለካ ኢለ ሕጂ ትሕሱ ኢኻ ትብል። ኦፋ! ሓሳብ እሞ ኣሮን፣ ሕራይ ንሱሲ ኣይረኣየን ኣይሰምዐን ንበል። ኤፍሬም ሓወይ። ሓንሳብ ጽንሓኒ። እዚ እኮ ካብ ሓቂ ይሓልፍኒ። ሰምዓካ እንደ ኣለኹ ሓንሳብ ጽናሕ። ስምዓኒ ቴድሮስ። ሕራይ እቲ ሓቅስ ከም ዝበልካዮ ናትካ እዩ። ግን ነቲ ገዛ እኮ ክትዕቅቦ ኣይከኣልካን። እቲ ገዛ እኮ ክሕረጅ እዩ ዝበሃል ዘሎ። ናትካ እዩ ስለ ዝበለትካሲ ከም ድላይካ ክትገብሮ? ጽቡቕ ድዩ እዚ? ደሓር ከ እቲ ገንዘብ ኣበይ ኣእቲኻዮ? ኤፍሬም፣ ንዓባ። ንዓ ከም ቆልዓ ኣይተጉባዕባዓለይ፣ ኣበይ እትዮ ገለ ይምልከተካኒ፣ ኣነ እኮ ቆልዓ ኣይኮንኩን። ገንዘብ ከመይ ገይረ እጥቀመሉ፣ ኣበይ የውዕሎ ንዓይ እዩ ዝምልከት። ሓራይ? ጥራሕ እቲ ገዛ ናተይ ምዃኑ እንኳዕ ጥራሕ ኣመንካ። በቃ፣ ዋታ ከመይ ዝበሉኻ ሰብ ኢኻ ንስኻ? ነዚ ዘረባ ጠዊኻ ጠዋዊኻስ ክትእምኖ? ግደፎ ኣሎ። ብዛዕባ ምእማን እንድሕር ደኣ ኮይኑ፣ መጀመርታ ኣነ ንክብረት እየ ዝኣምን። ንዓኻ ደኣ ከመይ ገይረ ክኣምነካ? ንዓኻ እኮ ቴድሮስ፣ ኣነ እኮ ኣዳቒቐ እኮ እየ ዝፈልጠካ ምዃንካ። እሞ ንዓ ትኣምን ተኾንካ ምስኣ ተዘራረብ፣ እንታይ ግበር ትብለኒ ኣለኻ ንዓይ? ዘረዳእካ ዘለኹ መሲልኒ። ንፈላጣ እንታይ ከተረድኡ ነብስኹም ቅድም ትረድኡ እያ። ናበይ? ኮፍ በል እስከ። እናረኣኻዮ ናይ ዓቕሚ ጽበት እኮ እዩ ከምዚ ዝገብሮ ዘሎ። ንሱ እኮ ካብኡ ኣብ ጫፍ ቅኑዕ በጺሐ ኣለኹ፣ ኣረዲኤዮም ኣለኹ፣ ረቲዐዮም ኣለኹ እኮ እዩ ዝብል ዘሎ። እሞ እቲ ዕፈር ኣብ ዘይቅኑዕ ከመይ ጌርና ኢና ቅኑዕ ኢልና ክንቅበሎ? ደሓን ናባይ ግደፎ። ደሓር ከኣ ንዓኻ ከምዚ ናይ መዘና ነገር እኮ እዩ ዝተሃላለኸካ ዘሎ። ከምኡ ዘይኮነ ስለ ዝፈለጥክዎ እምበር። ንሱ ኸኣ ኣሎ። በጃኻ ግደፎ። ስተ እሞ ኣብ ሓደ ቦታ ክንበጽሕ። ስራሕ ኣለካ ድዩ? እወ፣ ኣቦይ ልኢኽኒ ነይሩ መድሃኒት። ደሓን፣ ቅድሚኡ ኣብ ሓደ ቦታ ብሓንሳብ ክንበጽሕ። በል ኣዘክረኒ። እተን ባሎንጓ ሓይመን እየን ዘለዋ፣ ቀልጢፍካ ጸረ ባልዕ ተማልኣለይ ኢሉኒ ኣሎ። ጽቡቕ እያ። ሓዳር ኣበይ ትገብር እያ? ክሰተት ትመላለስ እያ። ገዛ ገዛናስ ኮፍ በሎ ክንስተ። ኣብዚ ደኣ እንታይ ትገብር ኣለኻ በይንኻ? መቸም እንታይ ትምህዝ ከም ዘለኻ ሓደ ኣምላኽ እዩ ዝፈልጥ። ከማኺ ተንኮለኛ ደይኮንኩ ኣነ እሞ እንታይ እየ ክመልሶ? ተንኮለኛ ስለ ዝኾንኩ እኮ እየ ክፉእ ትሓስብ ዘለኹ። ኣነ ደኣ እንታይ ክትንኩል? ታሌለይ፣ ታሌለይ፣ በጃኺ ግደፍኒ፣ ታሌለይ። ኪዲ እታ ሓፍትኺ መጺኣ ኣላ፣ ኪዲ ክትዛረብ። ሕጂ ኸ ክተፈራርሓኒ? ከምቲ ንባባ ተፈራርሖ ነበርካ፣ ገዛ ገዛ እንዳበልካ? ኣታ ኣዴኺ ኢኺ ባባ ባባ ትብሊ፣ ንዓይስ ወላዲየይ እንዲ። ሕልና፣ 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 ሕልና። ሕልና በለኺ፣ በየና በለኺ። ኣበይ ተሰዊርክና ካብ ስጋ ወፂእኪ? ኣብ ሰብ ስኢናኪ ኣበይ ተሓሊምኪ? ኣብ ዓጽሚ ዶ ኣቲኺ ንደገ ወጺእኪ? ሕልና ቤለኺ፣ ሕልና ቤለኺ። ሕልና ብዘይባኺ ከንቱ'ዩ ኩሉ። ሕልና ብዘይ ሓልዮትኪ ውሑድ'ዩ ኩሉ። ሕልና ብዘይ ንስኺ ስሱዕ'ዩ ኩሉ። ሕልና ብዘይ ባኺ ፍቕሪ ቦታ ይብሉን ርሑቕ'ዩ ሰፈሩ። ፍቕሪ ቦታ ይብሉን ርሑቕ'ዩ ሰፈሩ። ሕልና ንስኺኺ ተቃራርቢ ሕውነት ትጠምሪ። ሕልና ንስኺኺ ስጋይ ስጋኻ ትበሃህሊ። ንስኺኺ ንሰብ ሰብ ክኸውን